ብዙሕ እዩ ዘለኻ፣ ብዙሕ እዩ። ኣብ ካልኣይ ተዘክሮ ክኸውን ዝደልዮ ሓደ ሕቶ ግን ኣሎ። ኤርትራ ዋላ ኣብቲ ናይ ቅድም ሽረታ ከም ዝኽበር ዝጸንሐ ሰረት ዘለዎ እዩ። ካብ ግዜ መግዛእቲ ኣትሒዙ እውን ብዙሓት ተጻወትቲ ነይሮምና እዮም። ዋላ ንኤርትራ ወኪሎም ዝኸዱ ነይሮም እዮም። ዝተፈላለየ ዛንታ ከዓ ኣሎ ናቶም ማለት እዩ። ሕጂ እዚ እናኾነ ግን ኣብ ስፖርት ይኣኽለና ኣይትብልን ኢኻ። እቲ ምዕባለታት፣ እቲ ቴክኒካት፣ እቲ ኣካይዳታት እናተቐየረ ተዝኸይድ ኣፕዴት እንዳገበርካ እንዳዓበኻ ክትከይድ ኣለካ። ካብዚን ዳሓን ካብ ኣፍሪቃ ከይወፃና ካብ ኣፍሪቃ ንወስዶ ተመክሮ ኣሎ ድዩ? ከም ፌደሬሽን፣ ከም ሕብረተሰብ፣ ከም ሃገርሲ ካብ ኣፍሪቃ ንወስዶ ተመክሮ ኣሎ ድዩ? እንታይ ኢና ንወስዶ ተመክሮ? ኣብ ኣወዳድባ ክኸውን ይኽእል፣ ኣብ ምቕባል ጋሻ ክኸውን ይኽእል፣ ኣብ ካልእ ክኸውን ይኽእል፣ ኣብ ፅፈት እቲ ውድድር ክኸውን ይኽእል። እንታይ ኢና ተመክሮ ንወስድ? ካብ ኣፍሪቃ እኳ ክንህብ ኢና እምበር ክንወስድ ኣይንኽእልን ኢና። ብዝኾነ ማለት ኣፍና መሊእና ንዛረበሉ ማለት እዩ። ኩሉ ዲሲፕሊን ጭውነት ንበሎ፣ እቲ ካይዳና በፂሕናዮ ዘለና ደረጃ ንበሎ፣ እሶም እዮም ሃንቀው ዝብሉና ንዓና እምበር ንሕና ንኻልእ ሃገር ሃንቀው ንብለሉ ብኩለንትናና፣ ብኩለንትናና ብዘይቀልዓለም እየ ዝብል ዘለኹ። ካብ ኣፍሪቃ ንወስዶ ዋላ ሓንቲ ተመክሮ ወይ ካልእ ኣሎ ንብሎ ነገር የለን። ግን ካብ ካልእ ግን ኣይንወስድን ማለት ኣይኮነን። ካብተን ዘለዋ ልዕሊና ዘለዋ ንበለን ወይ ብተመክሮ ዝሰጎማ ንበለን ማእለያ ዘይብሉ ተመክሮ ክንወስድ ንፅበ ኢና። ሃጓፍ ከዓ የብልናን ኢልና ንዛረበሉ ጉዳይ ኣይኮነን። ካብ ኣፍሪቃ ግን ብደረጃ ብሽክለታ ንዛረብ ስጋብ ዝሃለና ግን ስጋብ ሕጂ ብደረጃ ኣፍሪቃ ቀዳመይቲ ኣለና ኢልና ኢና ንዛረብ። ብምንታይ ተኢልና ኣብ ሮድ ሬስ ከምቲ ዓንቶ ዝጠቐስክዎ ዘይንወስዶ ተመክሮ እውን ጠቕሊልና የለን እውን ኣይንብልና። ገለ ገለ ከም በዓል ግብፂ፣ ኣልጀርያ፣ እዚ ናይ ዓንቶ ዝጠቐስክዎ ሓንቲ ዓይነት ኣይኮነትን ዘላ ብሽክለታ ክትበሃል ከላ ሽማ ትሽዓተ ልዕሊኡን ዲሲፕሊን ዘለዎ እዩ። ስለዚ ንሕና እቲ ማውንቴን ባይክ ከምቲ ግቡኡ ክኸይድ፣ ናይ ትራክ እውን ዝካየድ ኢንዶር ጌምስ ዘሎ እሱ እውን እቲ ትሕተ ቅርፂ ክህልወና ካብቶም ንፅበ ማለት እዩ። እዚ ፓራሳይክሊንግ ንተኣታተወልና ክኣቱ ንጅምሮ ኣለና። ኣብዚ እውን ርኢናዮ ኣለና። ስጋብ ኦሎምፒክ ዘብፅሐካ ስጋብ ዝኾነ እውን እዚ እውን ብዕቱብ ተታሒዙ መንግስቲ ብዕቱብ ሒዝዎ ኣሎ፣ ክንሰርሐሉ ኢና ኣብ ቀፃሊ ማለት እዩ። ስለዚ እቲ ዲሲፕሊናት ክንውስኽ ፅቡቕ እዩ ማለት እዩ። ኣብ ሓንቲ ተሓፂርናዮ ዘለና ናብ ሸውዓተ፣ ሸሞንተ፣ ትሽዓተ፣ 10 ዓይነት ክነዕብዮ በቢ ዲሲፕሊኑ። እዚ ሓደ ካብቲ ዘለና ሃጓፍ ወይ ከዓ ደንጊናዮ ዘለና ክንብል ንኽእል ኢና። እንተ ኣብታ ንኽንብላ ዝፀናሕና ግን ብተመክሮ ይኹን ብዲሲፕሊን ይኹን ከምቲ ዓንቶ ዝገለፅክዎ እውን ኣብ ኣፍሪቃ ኣይኮነን ኣብ ሙሉእ ዓለም ዘየለ ገንዘብ ከፊልካ ዝእተወሉ ብጣዕሚ እዮም ዝግረሙ። ስለዚ ንኻልኦት ዳ ኢና ንሕና ኣብነት ንኸውን እምበር ካልእ ኣብነት ኣለና ኢልና ንዛረበሉ ወይ ከዓ ከምዚ ጎዲሉና ኣንፃሩ ብልና ኣብ ዝሓለፈ እዚ ጋና ዝኸድኩሉ እውን ከምኡ ከፊልካ ሲ እቶ እንታይ ማለት ተገድድዎም ዲኹም ገለ በለ ዝብሉኻ እውን እኮ እንታይ እዩ ከመይ ማለት እዩ እዚ ከፊልካ ዋላ ጃስቲፋይ ገብሮ እውን ኣይክእሉን እዮም። ዋላ ሓንቲ እቲ ምሳይ ሕጂ እዚ ዝኣመሰለ ፀጋ እዩ ዘለና ማለት እዩ። እዚ ፀጋ እዚ ክንዕቅቦ ንሕልዎ ዳ እዩ ዘለና እምበር ንሕና ካብ ኣፍሪቃ ከምዚ ተዝህልወና ኢልና ገለ ዘይኮነ ብዙሕ ስታይ ንገብሮ ኢልና። ካብተን ካልኦት ሃገራት ግን ንሕና ሰንተር ክህልወና ንደሊ፣ መሰልጠኒ ማእኸል ክህልወና ንደሊ፣ ካልእ ንደሊ፣ ካልእ ካብዘን ዲሲፕሊናት እውን ክዓብያ መደባት ክህሉ ክገፍሕ፣ ኣክንዲ ናይ ፅርግያ ጥራይ ዝኾኑ ውድድርና ከምዚ ክገልፆ ፅናሕ ናይ ኢንዶር ጌም ናይ ካልእ ብዓብዩ እውን መሰልጠኒ ማእኸል ክህልወና ትምኒትና እዩ። ዝስርሐሉ ኣሎ እውን፣ ዋላ ዘገምታዊ ይኹን ይስርሐሉ፣ ናብኡ ገፅና ኢና ንእንፍት ዘለና ማለት እዩ። ፅቡቕ። እስከ ከም ሕጂ ከምዚ ክንዕሎ ዝፀናሕና ኣብቲ ፌደሬሽናት ናይ ነዊሕ ተመክሮ ኣለካ፣ ነቲ ናይ ቅድድም ብሽክለታ ከዓ ትዕዝብትኻ ታሕቲ ዝወረደ ክሳብ ደቂቕ እዩ ማለት እዩ። ሕጂ እቲ ናይ ምትኽኻእ ብደገ ክትሪኦ ከለኻ ዘቕስን እዩ፣ ግን ኣብኡ ብቐረባ ስለ ዘለኻ እቲ ሰማዒና ከዓ ክምለሰሉ ዝደልዮ ሕቶ እውን ክኸውን ይኽእል እዩ። እቲ ናይ ምትኽኻእ ከመይ ኣሎ? ተፃወትና እቲ እተን ብንኡስ ዞባ ደረጃ ድዩ ብደረጃ ትካል ዝቖማ ክለባት ማለት ዘይተባተኸ ቀፃሊ ዝኾነ ናይ ምትኽኻእሲ ኣሎ ድዩ ኣብ ቦትኡ? ኣሎ እንድዩ። ኣሎ ኢልካ ግን ደቕስን ኣይኮነን። ምክንያቱ ጠለብን ቅሩብነትን ዝተመጣጠነ ኣይኮነን ዘለና ኣብዚ ሃገር ማለት እዩ። ኣብ ታሕቲ ዘለዉ ጀመርቲ ናይ ማውንቴን ባይክ እንድሕሪና ብኣሽሓት ብኣሽሓት እዮም። ካብኡ ሰጊርካ ናብ እንዳ ኮርሶ ትሰግረሉ ግን እተን ክሕዛ ዝኽእላ ክለባት ውሱናት እየን። እዘን ንፈልጠን ኣርባዕተ ሓሙሽተ ትልኽ እንዳበላ ዝኸዳ ዘለዋ ንሰን እየን። እዚ ኩሉ ጾር ኣብ እንግድዐን እዩ ዘሎ ማለት እዩ። ስለዚ ካብዞም ኣሽሓት ንብሎም ዘለና ክንደይ እዮም ናብዘን ጋንታታት እዚአን ዝፅንበሩና እንድሕር ኢልና ኣዝዩ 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 0.00 ነጥቢ ገለ ነገር ኢልካ ኢኻ ክትዛረብ ትኽእል ምስቲ ዘሎ። ስለዚ ኣበይ ይኸዱ ኣለዉ እዞም ኩሎም? ባይታ ኣይረኽቡን እዮም ዘለዉ። ጋንታታት ክህልዋ ኣለወን፣ ትካላት ክሕዛ ኣለወን ነናተን። ዋላ እዘን ዓበይቲ ጋንታታት ንብለን ንገዛ ርእሰን እኳ እንድሕር ርኢናየን፣ ኣስቤኮ ንበላ፣ ኤሪቴል ንበላ፣ ሰምበል ንበላ፣ ደቂ ተባዕትዮ ጥራይ እየን ሒዘን ዘለዋ እኮ። ብኡ መጠን ተሳታፍነት ናይ ደቂ ኣንስትዮ የለን ንብል ዘለና፣ ጎዲሉ የለን፣ ኣይሓዛን። ክሕዛ ፀሊአን እውን ኣይኮናን። ናይ ባጀት ሕቶ ኣሎ፣ ናይ ካልእ ኣሎ፣ ከመሓድሮ እውን ነቲ ዘሎ ከማንሲ ከመይ ገይረን ክኸዳ ኣለዋ ከማን ናይ ብሓቂ ክምስገና ዝግበአን እዩ ማለት እዩ። ስለዚ ክለባት ዘይምህላው እሱ ዓንቃፂ እዩ ማለት እዩ። ነቲ ብታሕቲ ፈርዮም ዘለዉ ሸሓት ኣብዚ ጎደናታት ንሪኦም ዓንቃፂ እዩ ማለት እዩ። ካልእ ጎኒ ጎኒ ዝኸይድ እቲ መቀያየሪ ኣቑሑት ዝበሃል መሳለጥያ ብሽክለታ ንበሎ፣ ብሽክለታ ጀሚርካ ስጋብታ ዝደቐቐት ኦኪያሎ ድያ ካልሲ ድያ ጓንቲ ድያ ንበለን ኣዝዩ ንኽብሪ ናይ ዕዳጋ ኣለዎ። እንደገና ከም ድላይካ ኣብ ዕዳጋ እውን ከምቲ ትደልዮ ዓይነት ኳሊቲ እውን ትረኽበሉ ባይታ ዘይምህላው ንባዕሉ ሓደ ካብቲ ዓንቃፂ ማለት እዩ። ጎኒ ጎኑ ከምኡ ክንሪኦ ከለና ብደረጃ ዞባታት እውን ዞባ ማእከል ጥራይ እያ ኣብዚ ስጋብ ሕጂ ንሃገር ዝፈርዩ ተቐዳደምቲ ተፍሪ ዘላ ማለት እዩ። ተዛማዲ ዞባታት ካብ ከመይ ደረጃ ኣለወን? ካብ ማውንቴን ባይክ እውን ኣይደየባን ዘለዋ፣ ገለ ገለ ዘን ናይ ዓንሰባ ገለ ገዲፍካ እሞ በፃብዕቲ ዝፍቀዱ ገዲፍካ ማለት እዩ። እዚ ክትሪኦ ከለኻ ኣጠቓልል ኣቢልካ ክብሪ ናይ መቀያየሪ ኣቑሑት ንበሎ፣ ናይ ብሽክለታ ዕጥቂ ብምሉኡ ዝበሃል ማልያኻ ድዩ ካስኮኻ ድዩ ኦኪያሎኻ ድዩ ኮታ ኩሉ ነብሳ ብሽክለታ ክንብል ከለና ሲ ገንዘብ ኢና ንዛረብ ዘለና። ገንዘብ ዘማእኸለ እቲ ዓይነት ውድድር ማለት እዩ። ስለዚ ንሱ ጥራይ ኣይኮነን፣ እዚ ኩሉ ቀሪብካ ከዓ ንዕኡ ትኸውን ትሕተ ቅርፂ ከዓ ክህልወካ ክኽእል ኣለዎ። እዘን ክንደይ ኣሽሓት ኣብ እንግድዓ ወለዲ እዩ እቲ ነዞም ኩሎም ማውንቴን ኢልና ጀመርቲ ንብሎም ዘለና ብወለዲ እዩ ኩሉ ዕጥቆም ኣሎ፣ ገለ ኣሎ፣ ገለ ኩሉ። እዚአን ምስ መፃ ከዓ እንድሕር ጥጡሕ ፅርግያ ዘይረኸባ እሞ ፅርግያ እንድሕር ድስበራ ኣለየን ኮይነን ከዓ ኩሉ ክሳራ እዩ። ስለዚ ተደማሚሩ ክትሪኦ ከለኻ እቲ ብድሆታት ኣዝዩ ዝዓበየ እዩ። ከም ትብሎ ዝፀናሕኩ ግን እዞም ኣብ ታሕቲ ዘለዉ ኣሽሓት ተቐዳደምቲ ንበሎም ድፈርዩ ተካእቲ ንብሎም ዘለና ግን ተመጣጣኒ ዝኾነ ከዓ ክለባት ንዕኦም ደሳስዩ ክለባት ከዓ ክህልዋ ነይሮ። ኣብዚ ዓድና ዘለዉ ግን ውሱናት እዮም። ስለዚ ተፀሚቖም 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 ናብ በፃብዕቲ ዝቁፀሩ እዮም። ናብተን ክለባት ዘለዋ ናብ በፃብዕቲ ዝፍቀዳ ናብአን ዝኣትዉ ዘለዉ። ስለዚ እቲ ባህጎም እውን ዳርጋ የስምሩ ኢልካስ ክትዛረብ ኣይትኽእልን ኢኻ። ከምቲ ዝብገስዎስ ኣይኮኑን። መርተካእቲ ብዘይ ቀልዓለም እናተተኻኸአ እዩ ዝኸይድ ዘሎ። እቲ ኩሎም እቶም ዝርከቦም ከምኡ ስለ ዝኾንና ኢና ከዓ ሰርቫይቭ ጌርና ስጋብ ሕጂ ማለት እዩ። ኤርትራ ክብራ ዓቂባ ትኸይድ ዘላ ኣብ ብሽክለታ። ፅቡቕ፣ ናብ ነብስኻ ክንምለስ መምህር ፀጋይ፣ እዚ በፂሕካ ዘለካ ደረጃ ካብቲ ዝጀመርካ ክሳብ ሕጂ ብዙሕ ለውጢ ኣሎ። ብዙሕ ኢኻ ማለት ብዙሕ ምዕባለታት ርኢኻ ኢኻ። ክሳብ ናይ ውድድራት ኣብ ኢትዮጵያ እውን ኣብ ባህር ዳር ዝነበረ ከም ናይቲ ውድድር ኩሉ ኣብ ምድላው ኣቐዲምካ ከድካ ነቲ ውድድር ከም ዝካየድ ጌርካ ብፅፉፍ ከዓ ተወዲኡ ማለት እዩ። ኣብ ሰዓቱ እውን ተመሓላሊፉ እዩ፣ ብሜድያ እውን ዕድል ተዋሂብዎ እዩ። ኣበይ ናይ መፃኢ መደባትካ እንታይ እዩ? ኣብዚ ፌደሬሽን ኢኻ ዘለኻ፣ ኣብቲ ዓንኬል ናይ ብሽክለታ ኢና ንዛረብ ዘለና፣ ኣብኡ እውን ኣለኻ። ስለዚ ኣብዚ ናይ ዓንኬል ናይ ብሽክለታ መፃኢ ውጥንካ እንታይ እዩ? መፃኢ ውጥንና ሓደ እቲ ፌዴሬሽን ዝሕይለሉ መንገዲ፣ ብኩለንትንኡ ዝሕይለሉ መንገዲ ኣብ ምፅዓር፣ ጎዲልና ዘሎ ከምዚ ክጠቕሶ ዝፀንሑ ዴታ ኣታተወ ምድባት ከነእቱ ኮሚቲ በደል ብዓንዲ ርእሱ ግን ኤርትራ እዚ ኩሉ ናይ ኣፍሪቃ ወኪል ኣምባሳደር ኣብ ዓለም ኮይና ንኣፍሪቃ እያ ተፀውዕ፣ ንኤርትራ ጥራይ ኣይኮነትን ተፀውዕ። ስለዚ ንሕና ብብሽክለታ ጥርዚ በፂሕና ኣለና። ብምሕደራ ኸ ዝበሃል ጎኒ ጎኑ ነቲ ጥርዚ ዝበፅሐ ብሽክለታ ከዓ ተመሓድሮ ክትክእል ኣለካ። ስለዚ ከተመሓድር ተኮይንካ ከዓ ዓቕሚ ሰብካ ክዓቢ ኣለዎ። እዚ እቲ መፃኢ መደባት ትብሎ ዘለኻ፣ ኣነ ከም ሰብ ኣብ ኤርትራ እውን ሓፂርና ዘይኮንና ነቲ ኮንፌዴሬሽን ኣፍሪካን ሳይክሊንግ ዝበሃል ወይ ከዓ ናይ ኣፍሪቃ ውድብ ናይ ብሽክለታ ዘሎ ዘመሓድርዎ ሰባት ኣሎ። ዋያ ኤርትራ ዘይተመሓድረሉ እንታይ ኮይና ኣባል ዘይትኸውን ኣብኡ እንታይ ስለ ዝኾነት እያ ዝብል ጠመተና ንሕና እውን ብደረጃ ኣፍሪቃ እውን ኣብቲ ኣባልነት ኣትያ ተመሓድረሉ ኢና ነመዓር ዘለና። ናብኡ ገፅና ዳኣንፈተ እዩ ከዓ እቲ ኪኖ ናይ ኤርትራ ኣብቲ ምሕደራዊ ሸነኽ እውን ኣብኡ ንድይበሉ ብኸምኡ ኢና እቲ መደብ ቀፃሊ መደብ ንሰርሐሉ ዘለና ማለት እዩ። ፅቡቕ። እስከ ምናልባት ናይ ግዜ ደኣ ከይንንግዮም እምበር ሃገራዊት ጋንታ ኣብ መገሻ እያ ቀንያ። ከመይ ትሪኦ እቲ ሒዛቶ ዝመፀት ብደረጃ ጋንታ ተዓዊታ መፅያ ኣላ። ከመይ ነይሩ እቲ ውድድር? ምናልባት ብዛዕባ እቲ ውድድር ክሰምዕ እውን ክፅበየና እዩ። ምክንያቱ ምክትል ፕሬዚደንት ኣብ ሃገራዊ ፌደሬሽን ቅድድም ብሽክለታ ኢና ነዘራርብ ዘለና። ብዛዕባ ድሕረ ባይታኻ ተመኩሮኻ እኳ እንተኾነ ግን እዚ እውን ሓደ ካብቲ ስራሕካ ስለ ዝኾነ ከመይ ነይሩ እቲ ውድድር? እንታይ ሒዛ መፅያ? ፅቡቅ እዩ። እቲ ውድድር ብካታጎሪ ይፈላለ እዩ። እንታይ እዩ ናይ ሩዋንዳ 2.2 እዩ ነይሩ ቅድሚ ሕጂ። ሕጂ ግን ናብ 2.1 ካብ 2019 ጀሚርካ ናብ 2.1 ደይቡ ኣሎ ማለት እዩ። 2.1 ክንብል ከለና ክልተ ከም ኮድ ስቴጅ ማለት እዩ ወይ ከዓ መድረክ ማለት እዩ። እቲ ሓደ ከዓ እቲ ቀዳማይ ደረጃ ምኳኑ እዩ። እዚ ክላስ 1 ንብሎ ማለት እዩ። እዚ ናይ ዙር እዩ ነይሩ፣ ዙር ሩዋንዳ። ብደረጃ ሃገራትን ብደረጃ ጋንታታትን እዩ ተሳትፎ ነይሩ። ሽዱሽተ ዝኣኽላ ናይ ደገ ኮንቲኔንታል፣ ፕሮ ኮንቲኔንታል ዝኾና ጋንታታት ኣዝየን ምኩራት፣ እቶም ብሉፃት ናይ ዓለም ዝበሃሉ ዝተሳተፉሉ እዩ ነይሩ ማለት እዩ እቲ ውድድር። እቲ ቦታ እውን ክትሪኦ ከለካ ሩዋንዳ ኣዝዩ ማለት ምልከት ብሽክለታ ዝሓትት ኣዝዩ ዳርጋ 80፣ 85 ዲግሪ ንቁልቁል ትንቆተሉ ቁልቁል ዘለዎ ተረርቲ፣ ብኣንፃሩ ከዓ ተረርቲ ዓቐብ ዘለዎ ዓይነት ቅርፀ መሬት ዘለዎ እዩ። ስለዚ እዚ ምልከት ብሽክለታ የድልየካ፣ ኩሉ ነገር እዩ ዘድልየካ፣ ብቕዓት የድልየካ። እዛ ሃገራዊት ጋንታ ኣብዚ ክንሪኣ ከለና ብደረጃ እተን ናይ ኣፍሪቃ ዝመፃ ፀብለል ኢላ እያ እውን ጀሚራቶ እቲ ውድድራ። ዋላ ታርጌትና እውን ዕላማና ንዕአን ዘይኮና ናይ ኣፍሪቃ ዘይኮና ንሕና ከምቲ ዓንተይ ዝጠቐስክዎ ንሕና ኪንኡ ስለ ንሓስብ ምስአን እዘን ጋንታታት እዚአን ሽዱሽተ ጋንታታት ንሕና ካብ ኤርትራ ጥራይ እዮም እቶም ተቐዳደምቲ ዝኸዱ። እተን ጋንታታት ዝሕዝኦም ግን ካብ ዝተፈላለያ ሃገራት እቶም ብሉፃት ዝበሃሉ ኣኪበን እየን ዝመፃ። ኣብ ገሊአን ጋንታ እውን ኤርትራውያን ነይሮም ማለት እዩ። ስለዚ ነተን ብሉፃት ካብትን ካብትን ኣኻኺበን እሞ ተኸፊሎም ዝመፁ ምስዚኦም እያ ገጢማ ማለት እዩ። ስለዚ ነዚ ኩሉ ጌራ ብደረጃ ጋንታ እቲ ካልእ ሕልምታት ነይርዋ እዩ። ብጫ ናይ ማልያ ናይ ምውሳድ፣ ናይ ነጥቢ ናይ ቀጠልያ ማልያ ምውሳድ፣ ናይ ዓቐብ ነይሩ። ኣብ ሳልሳይ መድረክ ግን መውደቕትን ካልእን ዘይተፀበይዎ ስለ ዘጋጠሞም እታ ሃገራዊት ጋንታ ይኹን ደኣ እምበር ካብቲ ብሉፅ ፀዋታ ካብ ምርኣይ እንደገና ከዓ ከምዚ ክጠቕሶ ዝፀናሕኩ ናይ ጋንታ ቀዳመይቲ ኮይና ተዓዊታ ምምፃ ናይ ብሓቂ ዘይቀልዓለም ኤርትራ ዘለዋ ክብሪ ብፍላይ ከዓ ኣብ ሩዋንዳ ዘለዋ ክብሪ ዳርጋ ዓቂባ መፅያ ክበሃል ይከኣል እዩ ማለት እዩ። ፅቡቅ። ምናልባት ዝልል ኢለያ ፀኒሐ ኣገዳሲት ሕቶ እያ። ኣብ ዝተፈላለየ ኣብ ውሽጢ ዓመትሲ ኣሎ ናይ ቤት ትምህርትታት ውድድር። ዝሓለፈ እዋን እውን ኣብዚ ናይ ፀፀራት ውድድር ከተካይዱ ከለኹም እውን ብኣካል ተዓዚበ ነይረ። ኣብዚ ናይ ቤት ትምህርቲ ዝካየድ ውድድር ናይ ብሽክለታ መጋቢ እዩ ነቲ ዝለዓለ ስራሕና ኣብቲ ላዕሊ ዝግበር ናይ ፌደሬሽናት ድዩ ናይ ጋንታታት ናይ ክለባት ዝግበር። ኣብዚ ኸ ከመይ ኣሎ? ከም ዝበልካዮ ኩሉ ግዜ እቲ ጾር ናይቲ ብሽክለታ እቲ ወላዲ እዩ ዝስከሞ። ማለት እቲ ማጆሪቲ መብዛሕትኡ ክትሪኦ ከለኻ ኣብ ጾር ወይ ከዓ ኣብ እንግድዓ ወላዲ እዩ። ከመይ ኣሎ ምትብባዕ? ኣብኡስ ደቂ ኣንስትዮ ፍልይ ውሕድ ዝበላ ኮይነን ተሰሚዐናን እሞ ከመይ ኣሎ ኣብቲ ቤት ትምህርቲ ክወዳደሩ ክብሉ ከለዉሲ እቶም ወለዲ ከመይ የተባብዕዎም? ከመይ ኣሎ? እቲ ኪድ ናይ ምባልሲ ተወዳደር ናይ ምባል መንፈስ ከመይ ኣሎ? ኣብ ደቂ ተባዕትዮ ፀገም ዝበሃል የለን። ናይ ብሓቂ እቲ ናይ ኣብያተ ትምህርቲ ከም ዝበልናዮ ኩሎም እዞም ክንጠቕሶም ዝፀናሕና ተቐዳደምቲ ንበሎም ኣብቲ ጥርዚ ናይ ብሽክለታ በፂሖም ንብሎም ዘለና ብቤት ትምህርቲ ዝሓለፉ እዮም። ቤት ትምህርቲ እንታይ እዩ ዝገብር? ቤት ትምህርቲ ታለንት ኣይደንቲፊኬሽን እዩ ዝገብር። ምክንያቱ እቶም ቆልዑ ኣብ ንኡስ ዕድሚኦም እንድሕር ርኢናዮም ኮይንና ኣብ ቤት ትምህርቲ ኣብ ኩሉ ዓይነት እዮም ዝፍትኑ። ኩዕሶ ትብሎም ኩዕሶ እግሪ፣ ባስኬት ትብሎ ባስኬት፣ ቮሊቦል፣ እዚ ቮሊቦል ትብል ቮሊቦል፣ ኣትሌቲክስ ተልካዮም ኣብ ኩሉ እዮም ዝፍትኑ። ዳሕራይ ግን ካብ መባእታ ኣብ ጁኒየር፣ ኣብ ጁኒየር ኣብቲ ሃይስኩል እናበልካ ግን እቲ ናቶም ደድምዕሉ እንዳኣለለይዎ እንዳኣለለይዎ ይኸዱ እሞ ኣብ ሓንቲ ይኣትዉ ማለት እዩ። ስለዚ ተራ ናይ ቤት ትምህርቲ ቀሊል ኣይኮነን። ኩሎም ብቤት ትምህርቲ ዝሓለፉ እዮም ብዘይቀልዓለም። ኩሎም እዞም ንንየተሎም ዘለና ተቐዳደምቲ ኦሎምፒካዊ ንበሎ ፕሮፌሽናል ደረጃ በፂሖም ዘለዉ ንበሎ ኩሎም በዚ ደረጃ እዚ ዝሓለፉ እዮም። በዚ የፍሪ ዶ? እወ ይፈሪ። ናይ ደቂ ኣንስትዮ ግን ፀገም ኣሎ ዶ? እወ ፀገም ኣሎ። ካብ ዕጥቂ ጀሚርካ እዩ፣ ካብቲያ መሳለጥያ ትበሃል ብሽክለታ ጀሚርካ እዩ። ዝረኣኻዮ ማልያ ዘይብለን ደቂ ኣንስትዮ እውን እኮ መፅአን ነይረን እየን። ግን ብሽክለታ ዘይብለን እቲ ድሌት ኣሎ፣ ኣብቲ ቦታ ኣምፅእወን እዩ እቲ ድሌት። ብሽክለታ ግን የለን። ካብኡ ናብኡ እቶም መምሃራን እንታይ እዮም ዝገብሩ? ካብቶም ናይ ደቂ ተባዕትዮ መንጢልካ እዚ ናይ ብሓቂ ብዘይቀልዓለም ክኸውን ዘይብሉ እዩ ግደ ሓቂ። ምክንያቱ ዘይዓቐና ዘይትፈልጣ ብሽክለታ እሞ ንክትወዳደር እቲ ድሌት ግን ማዕረ ክንደይ ምዃኑ እዩ ዘርእየካ። ከምኡ ጌርካ ተእትዋ እሞ እዚ ንሓደጋ እውን ኣዝዩ ሓደገኛ እዩ ማለት እዩ። ስለዚ ብፍላይ ኣብ ደቂ ኣንስትዮ ናይ ወለዲ ኣሎ ምዕንቃፅ፣ ምክንያቱ ጓል ኣንስተይቲ ሲ ካልእ እውን ኣይኮነን፣ እቲ ምፍራሕ እዩ። ኔርካ ኔርካ እዚ ሓደጋታት ፍፀም፣ በዚ ኸይዳ በዚ ኸይዱ ከምዚ ኮይኑ መኪና ሃሪማቶ ገለገለ ዝበሃል ወላዲ እዩ ናይ ግድን እዩ ሰጋእ ክብል ክፈርሕ ባህርያዊ እዩ ማለት እዩ። እዚ ብኣንፃሩ ግን ኣብዚ ዝረኣናዮ ሕጂ እውን እቶም ገለገለ እቶም ኺኖ ሳይ ዝኸዱ ግን መፂኦም እውን ናይ ገንዘባዊ ሽልማት ከይተረፈ ዋላ ደቂ ኣንስትዮ ኣዴታት እውን መፂአን ብኣካል ተባባዓሉ ግዜ ርኢና ማለት እዩ። እዚ ቀሊል ኣይነበረን። ኣብዚ ናይ ሚኒስትሪ ትምህርቲ 138 ደቂ ኣንስትዮ ተሳቲፈን እየን። ቁፅሪ እዚ ካብዚአን ንሕና ዓመት ዓመት ካብዚአን ዋላ 10 15 እንድሕር ፌደሬሽናት ወሲዶምልና ቀሊል ቁፅሪ ኣይኮነን። ብቁፅሪ እውን ክንሪኦ ከለና ምስቲ ዘለና ኩሉ ፀገማት ክንገልፆ ዝፀናሕና ቀሊል ኣይኮነን። 138 ተሳቲፈን ካብዚአን ገለ ዋላ 10 15 ኮነ ዓመት ዓመት እንድሕር ወሲዶምልና ተዛማዲ ሕጂ እንታይ ኢኻ ትሪኦ? እተን ዓንተ ዝጠቐስና እተን ክለባት ይወስዳ ዘለዋ እተን ክለባት እውን ከምዚ ፀገም ስለ ዘለወን እምበር ረሪአን ካብዚአን ከክልተ ሰሰለስተ እንተዝወስዳ ነይረን ኣበይ ከመይ ምኾነ ነይሩ ኢልካ እውን ትሓስብ እምበር እዚ ኮይኑ ኣሎ ግን ደው ኣይበለን። እቲ መደብ ቀፃሊ እዩ ዝኸይድ ዘሎ። ፅቡቕ። ብተመክሮኻ ዓዲምና ምስቲ ኣብ ፌደሬሽን ከዓ ነዊሕ ተመክሮ ዘለካ ምዃኑ ኢና ሕቶታት ነቶም ሰማዕቲ ዝተፈላለየ ኣንግል ሕቶታት ነቕርብ ዘለና። ኣብዚ ሓደ ነገር ኣሎ ዝረኣየኒ መምህር፣ እንታይ እዩ ከዓ ነዚ ዕላል እዚ ክንገብሮ ምስ ተዛረብና ስእልታት ተርእየኒ ነርካ። ኣብ ዝተፈላለየ ሃገራት ተሳእልካዮ ስእሊ ኣብ ቱሪዝማዊ ቦታታት እቲ ህንፃታት ደስ ዘብል ቦታታት ወሲዶም ኣብ ግብፂ ኣብ ገለ ተሳእልካዮ ተርእየኒ ነርካ። ኤርትራ እውን ብዙሕ ግዜ ኣፍሪቃውያን ጋንታታት ካብ ኣፍሪቃ ወፃኢ ጋንታታት ትዕድም እያ ኣብ ውድድር። ኣብዚ ክመፁ ከለዉ ነላልዮም ዶ ቱሪዝማዊ ቦታታትና ክረአ ዘለዎ ንክብርታትና፣ ንባህልና፣ ንታሪኽና ዝገልፅ ቦታታት ኣለና። ባዕሉ ዝዛረብ ቦታታት ኣለና። ኣብዚ ነብፅሖ ኣሎ። ብሽክለታ ብዘይቀልዓለም እቲ ክትምድቦ ከለኻ እቲ ቀንዲ ስራሕካ ከማን ቱሪዝማዊ ስራሕ እዩ። ቱሪዝማዊ ስራሕ እዩ። ቱር ዲ ፍራንስ ክንሪኦ ከለና እንታይ እዮም ዘላ ልዕሊ እቲ ውድድር፣ ልዕሊ እቲ ኪኖቲ ብሽክለታ ምዝዋር እቲ ንሪኦ ቦታታት እቲ ቀንዲ ዕላምኡ ከዓ ቱሪዝም እዩ ማለት እዩ። ኣታዊታትካ ተኻዕብተሉ ዓይነት ዓውዲ ስፖርት እዩ ከዓ ብዘይቀልዓለም እዚ። ኦፍኮርስ ግበር ዘይግበር ኣይኮነን። ኣብ መኽፈቲ ጀሚርካ ኣብቲ ንግበሮ ኢንተርናሽናል ውድድራት ክግበር ከሎ ኣብቲ ንገብሮ መኽፈቲ ንበሎ ካልእ ብሄራትና እንታይ ዓይነት ባህላዊ ሳዕስዒት ኣለና ኣብዚ ከነንፀባርቆ ንፍትን ኢና። ከምኡ ኣብቲ ክረአ ዘለዎ ቦታ ወደባዊት ከተማና ክህሉ ከሎ ኣብኡ እውን መደብ ንሰርሐሎም ኢና። እግረ መንገዶም ዝርእይዎ ባሕርና ናይ ምልላይ፣ ኣመጋግባና ንባዕሉ እንታይ ዓይነት ዓሳ እዮም ዘለውና ካብቶም ናይ ካልኦት ሃገራት ንሪኦ ኣለዋ እዘን ዓበይቲ ቀላያት ንብለን ባሕሪ ዘይብለን ገለ ሃገራት ኣብዚ በቢ ኣይራኸብን እዩ። እቲ ናይ ማይ ጥዑም ዝበሃሉ ዓሳታትን ናይ ባሕሪ ትረኽቦ ዓሳታትን በበይኑ እዮም ዝድነቕሉ ዝዛረብሉ እውን ከም ዝበልካዮ ኣብ ኤርትራስ ዓሳ ክትበልዕ ኣለካ ዝብልሉ እውን ኣለዉ። እተን ብፍላይ ላንድ ሎክድ ዝኾና ሃገራት ኩለን ብኸምኡ እየን ዝገልፅኦ። ስለዚ ኣመጋግባኻ፣ ተላሊእኻ፣ ኣለባብሳኻ፣ ባህላዊ ንጥፈታትካ እውን ኣብቲ መኽፈትን መዕፀውን ዝግበር መደባት ብቐጥታዊ ይኹን ብተዘዋዋሪ ባህልኻ ዝተላሊእኻ ማለት እዩ። እዚ ቀሊል ስታይ ኣይኮነን ዘለዎ ማለት እዩ። ፅቡቕ። ዝኸበርኩም ተኸታተልቲ ናይዚ መደብ ኣብ እንግዶት ተመክሮ ኢኹም ዘለኹም። ምስ መምህር ፅጋይ ሰመረ ኣለና፣ ኣብ ፌደሬሽን ቅድድም ብሽክለታ ምክትል ፕሬዚደንት። እስከ ዕሊልና ኢና፣ ሓፂር ዘይኮነ ግዜ ዕሊልና። ኩልኩም ፍትሾ ነዊሕ እቲ ተመክሮ። ካብ ባሕሪ ብጭልፋ ኢና ተመክሮኻ ጠቒስናዮ ዘለና። ኣብዚ ሕቶይ ግን ኣብዚ ዝፍኖ ዘሎ መደብ ሕጂ ወይ ከዓ ንሰርሖ ዘለና መደብ ክርሳዕ የብሉን ትብሎ ተለካ ንዓኻ ዕድል ክበካ ቅድሚ ናብ መወዳእታ ሕቶ ምእታወይ። ደሓን ዝተኻእለና መጠን እኮ ተናኺፍናዮ እንዲና። ኩሉ እቲ ክትንከፍ ዝግብኦ ተናኺፍናዮ ኢና። እዚ ድሕር ኣሎ ኸዓ ካልእ ግዜ። ስለዚ ብወገነይ ወዲእና ኢና። ወዲኤ ዝብልዎ። ፅቡቕ። ዝኸበርኩም ተኸታተልቲ ኣብ ዘዘለናዮ ሓንቲ መምህር ፀጋይ ፕሮሚስ ክኣትወልና ሕጂ ክሓቶ እየ። ኣብ ካልኣይ ክፋል ኣብ ምምልማል ስነ ጥበበኛታት ተምሃሮ ዘለዎ ተመክሮ ከዓ ክዕለና ኣብ ካልኣይ ክፋል ቃል ኣትየ ነይሩ እሞ ሕጂ ኣብዛ ቅድሚ ካሜራ ከዓ ፍቃደኛ ኢኻ ምሽ ሓቀይ? ደሓን ዕድመን ጥዕናን ጥራይ ይሃበና። ከምዚ ዝብለና ዘሎ መብፅዓ ኣትዩለ እዩ። ኣብ ፅቡቕ ደረጃ ዝበፅሑ ስነ ጥበበኛታት ዓበይቲ ጓሎም ወዶም መን እዮም ክትብሉ ኢኹም። ምናልባት ኣብ ሓፂር ግዜ ነዊሕ ዘይኮነ መደብ ክነቕርበልኩም ኢና። እቶም ሰባት ግን ሕዙኒ ኣብ ደርፊ ብፍላይ ማለት ኣብ ደርፊ ብዙሓት ልዕሊ ሽዱሽተ ሸውዓተ ዘርዚርና ኣብ ፅቡቕ ደረጃ ከዓ በፂሖም ዘለዉ ብናቱ ኣብ ቤት ትምህርቲ ዓላይ ጉጅለ ባህሊ ኮይኑ ብኡ ዳሓለፉ ብመስመር ናቱ ዳሓለፉ እዮም። ስለዚ እዚ ኣብ ካልኣይ ክፋል ክንገብሮ ኢና። ንሎሚ ግን ኣብ ዓንኬል ወይ ድማ ሰርክል ናይ ቅድድም ብሽክለታ ናይ ሃገርናን ንሱ እውን ዝተሳተፎ ኣብ ዝተፈላለዩ ሃገራት ዘለዎ ተመክሮ ካብ ባሕሪ ብጭልፋ ዘቕረብናልኩም መደብ እዚ መስል ነይሩ። ኣብ ዘለና ሰላም ቀኒልና።